ዋዕሮታት ተጋደልቲ ደቂ ኣንስትዮ ትግራይ መበል 46 ዓመት በዓል ደቂ ኣንስትዮ ማርች 8 ብድምቀት ኣኽቢረን። እተን ዋዕሮታት ፋሽስታውያንን ወረርትን ሓይልታት ኣብ ልዕሊ ህዝቢ ትግራይ ዝፈጸምዎ ግፍዕን በደልን ኣሐሪንወን ከም ዝወፃን ዓሚ እዋን ጸበባ ብምንባሩ ስዒቡ እቲ በዓል ከኽብርኦ ከም ዘይከኣላን ገሊጸን። ሬሳታት ፈቐዶ ጽርግያ ተደርብዩ፣ ደም ተዕለቕሊቑ ከተማ ከይትቐብራ እናተባህለ ኣዴታት ትግራይ ማለት እዩ ከይትቐብራ ተባሂለን ውላደን ኣብ ማእኸል ጽርግያ ተዘርጊሑ ብባዕሎም ደፊሮም ከይኣኽሎም እንደገና ብባዕድ ነገራት ብሓፂን ዝረሰነ ሓፂን ማህፀነን ዳግም ትግራዋይ ንኸይፈጥር ዝግበር ዝነበረ ፃዕሪ ንሱታት ኩሉ ሰቆቃ በቃ ድቃስ ይኸልአኒ ነይሩ። ብዙሓት ደቂ ኣንስትዮ ህፃናት ይድፈራ ነይረን። ብዙሓት ኣቦታት ተሓሪዶም፣ ቤተ ክርስቲያን ተቓፂለን፣ ዓበይቲ ታሪኻዊ ቅርስታት ዝበሃሉ ገዳማትና ብሰንኪ ፋሽስታውያን ወረርቲ ክዓኑ ክኢሉ። ዓመ ከምዛ ሎማዓንቲ ማለት እዩ ገሌና ኣብ ግንባር ኣብ በረኻ ማለት እዩ፣ ገሌና ድማ ኣብ ከተማ ልክዕ ዓድና እናሃለወ ከም ጓና ብቐትሪ መሬት ብገፊሑ ፀቢቡና ድምፂ ከይተስምዑ እናተባሃልና ኣብ ጭቆና ዝነበርናዮ ግዜ እዩ። ጸላእቲ ወሪሮምና እዮም ነይሮም፣ ሻዕብያ ነይሮም፣ ናይ ኣብይ ኣሕመድ ሰራዊት ነይሮም እና ንኽነኽብሮ እውን ቦታ ኣይነበረናን። ዓሚ መዓልቲ ደቂ ኣንስትዮ ኢልና ኣብዚ ወርሒ ለካቲት ከም ዘየኽበርና እየ ክገልጽ ዝደሊ። ምኽንያቱ ኣብ ጭንቂ፣ ኣብ ሰላም ስለ ዘይነበረ፣ እቲ ኩነታት ስለ መዓልቲ ዘኪርካ ተኽብረሉ ዘይኮነስ፣ መዓዝ ትወግሕ መዓልቲ እናበልካ ብጭንቂ ትሓድር ምዃንካን ዘይምዃንካን ተረጋግጸሉ መዓልቲ ብዓርሱ ኣይነበረን። ሎሚ ድማ ብኣንጻሩ ጸላእቲ ካብ ኣብዝሓ መሬት ትግራይ ተጸራሪጎም ክወጹ ተገይሩ በዓል ማርች 8 የኽብርኦ ከም ዘለዋን ኣዝየን ከም ዝተሓጎሳን ተዛሪበን። ሎሚ 2014 ማለት እየ ዝኒኤ ነኽብሮ ዘለና በዓል ብጣዕሚ ደስ በሃሊ። ከምዚ ኢልና ተሰባሲብና ኣብ መሬትና ኣብ ቦታና ምኽባርና ብጣዕሚ እዩ ደስ ዝብለኒ። እተን ዋዕሮታት ካብቲ ሕሉፍ 17 ዓመት ብረታዊ ቃልሲ ወለደን ጅግንነት ወሪሰን፣ ሕዚ ድማ ናይ ባዕለን ሓደሽቲ ታሪኻት የመዝግባ ከም ዘለዋ ገሊጸን። እሳተን ጀጋኑ እየን ነይረን። ብዙሕ ነገር ናይ ተፈጥራዊ ችግር፣ ብዙሕ ነገር ከይዓቀበን ጅግንነት ሰሪሑ እየን። ሕጂ ከኣ ካብተን ዘለዋ ጀጋኑ ኣዴታትና ልዕሊኤን ብዙሕ ታሪካት እናተሰርሐ እዩ። ብትምህርቲ ብኩሉ ነገር ካብቲ ንሰን ዝነበርኦ ደረጃ ሕሽ ዝበልና ኢና ኣቲና እኒናና ካብአን ንላዕሊ ኢና ክንሰርሕ ትፅቢት ዝግበረና። ቅድምም ያው ኣነ ክስዋእ እስኻ ጽናሕ ልብል ነይሩ እዩ። ሕዚ እውን ካባና ተቢሉ እዩ። ለዓርካ ተውፅእ ኢላ ዝተሰወአት ብጻይትና እኒኣትና እየ ቁስለኛ ተውፅእ ማለት እዩ። እዞም ደመኛታት ጸላእቲ ኣብ ልዕሊ ህዝቢ ትግራይ ኣንቢሮምዎ ዘለዉ ክባን ዕፅዋን ብሰላማዊ መንገዲ ክፍታሕ ትፅቢት ከም ዝገብራን ተዘይኮይኑ ግና ሕዚ እውን ከምቲ ናይ ሕሉፉ ጸላእቲ ብምንብርካኽ መጻኢ ትግራይ ብሩህ ንምግባር መኸተና ክንሐይል ኢና ኢለን። ሕዚ እውን ትግራይ እያ ካብ ተኹሲ ወረዳ ርሒቕናያ ዘለና እምበር እቲ ክባን ዕፅዋን ከም ዘሎ እዩ ዝኒኤ። ከምቲ ዝረአ ዘሎ ብየማነ ጸጋም ከቢቦም እዮም ዘለዉ። እቲ ክባን ዕፅዋን ንምፍንጻሕ ለይትን ቀትርን ጻዕሪ ከድልየና እዩ። ኣንሕና እውን ሕጂ ነንበርክኾም ኢና ኣለና። ሕዚ እውን ዘሎ ጸላእትና ኣንበርኪኽና ናብ ጽቡቕ ቦታ ክንበጽሕ። ዝተጀመረ ቃልሲ ኣብ ሽትኡ እስካብ ዝበጽሕ ብምሉእ ሕራነን ቆራጽነትን ከምታ ኣጀማምራና ማለት እዩ፣ ክንዲ ዝተኸኣለ መጠን እቲ ዝተጀመረ ቃልሲ ንክኸዳ እየ ዝመክር።